ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸኣ ኣባና ሓደረ። ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ርኤና። ኣምላኽ መገዱ ፍጽምቲ እያ፣ ቃል እግዚኣብሔር እተኾልዐ እዩ። ንሱ ተስፋ ንዝገብርዎ ኹሎም ዋልትኦም እዩ። ካብ ትእዛዝ ከናፍሩ ኣይዘንበልኩን፣ ካብ መዝገበይ ኣብሊጸ ንቓል ኣፉ ሓለኽዎ። ቃልካ ንእግረይ መብራህቲ፣ ንመገደይ ብርሃን እዩ። ቃል እግዚኣብሔር ቅኑዕ እዩ እሞ፣ ተግባሩ ኹሉ እውን እሙን እዩ። መገዲ ኣምላኽሲ ፍጽምቲ እያ፣ ቃል እግዚኣብሔር እተኾልዐ እዩ። ነቶም ብኡ ዝውከሉ ዘበሉ ዋልትኦም እዩ። ጎበዝ ንመገዱ ብምንታይ የንጽሃ? ከም ቃልካ ንነፍሱ ብምጥንቃቕ እዩ። ንኣኻ ምእንቲ ኸይብድልሲ፣ ንቓልካ ኣብ ልበይ ዓቖርክዎ። ንስኻ መዕቆብየይን ዋልታይን ኢኻ፣ ብቓልካ ተስፋ እገብር ኣለኹ። ምኽፋት ቃልካ የብርህ፣ ንገርህታት ኣእምሮ ይህብ። ብዘሎ ቃልካ ሓቂ እዩ፣ ኩሉ ፍርዲ ጽድቅኻ ድማ ንዘለኣለም ይነብር። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ንጥበብ ኣጥርያ፣ ንምስትውዓል ኣጥርያ፣ ንቓል ኣፈይ ኣይትረስዓዮ፣ ካብኡ እውን ኣይትዘንብል። ወደየ፣ ናብ ቃላተይ ኣቕልብ፣ እዝንኻ ናብ ዘረባይ ኣድንን። ንዝረኸበን ህይወቱ፣ ንብዘሎ ስጋኡ ኸኣ ፈውሱ እየን እሞ፣ ካብ ቅድሚ ዓይንኻ ኣይተርሕቀን፣ ኣብ ውሽጢ ልብኻ ዕቖረን። ቃል ኣምላኽ ብዘሎ ኹሉ እዩ፣ ንሱ ነቶም ናብኡ ዝዕቀቡ ዋልትኦም እዩ። ሳዕሪ ይነቅጽ፣ ዕምባባ ይቕምስል፣ ቃል ኣምላኽና ግና ንዘለኣለም ይነብር። እቲ ኻብ ኣፈይ ዝወጽእ ቃለይ ከኣ ኸምኡ ክኸውን እዩ፣ ነቲ ኣነ ዝደልዮ ኸስልጥ፣ ኣብቲ ኣነ ዝልእኮ ከቕንዕ እዩ እምበር፣ ብኸንቱ ናባይ ኣይኪምለስን እዩ። ስለዚ በሎም፣ እግዚኣብሔር ኣምላኽ ከምዚ ይብል ኣሎ፣ ድሕሪ እዚ ኻብተን ቃላተይሲ ሓንቲ እኳ ኣይክትድንጉን እያ፣ እታ እተናገርክዋ ቓል ከኣ ክትፍጸም እያ፣ ይብል እግዚኣብሔር ኣምላኽ ኢልካ ንገሮም። የሱስ ግና፣ ሰብ ካብ ኣፍ ኣምላኽ ብዝወጽእ ኩሉ ቓል እምበር፣ ብእንጌራ ጥራይ ኣይነብርን፣ ጽሑፍ እዩ ኢሉ መለሰሉ። ነዚ ነገረይ ሰሚዑ ዝገብሮ ኹሉ፣ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል። እቲ ኣብ ከውሒ እተዘርአ ኸኣ፣ ነዚ ቓል ሰሚዑ ብኡብኡ ብሓጎስ ዝቕበሎ እዩ። ንሽዑ ጥራይ እዩ እምበር፣ ሱር ግና የብሉን። ስለቲ ቓል መከራ ወይ ስደት ምስ ኮነ፣ ብኡብኡ ይዕንቀፍ። እቲ ኣብ እሾኽ እተዘርአ ኸኣ፣ ነዚ ቓል ዝሰምዖ እዩ። ጓሂ እዛ ዓለም እዚኣን ምዕሻው ሃብትን ግና ነቲ ቓል ይሓንቆ፣ ከይፈረየ እውን ይተርፍ። እቲ ኣብ ጽቡቕ ምድሪ እተዘርአ፣ ንሱ ፍረ ይፈሪ፣ ገሊኡ 100፣ ገሊኡ 60፣ ገሊኡ 30 ይእቶ። ሰማይን ምድርን ኪሓልፍ፣ ቃለይ ግና ኣይኪሓልፍን እዩ። ንሱ ግና፣ ብፁዓንሲ እቶም ንቓል ኣምላኽ ዝሰምዕዎን ዝሕልውዎን ደኣ እዮም በላ። ብኣይ ዚኣምን፣ እቲ ጽሑፍ ከም ዝበለ፣ ካብ ከብዱ ሩባታት ማይ ህይወት ኪውሕዝ እዩ። ንስኻትኩም ከኣ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም። ኣባይ እንተ ጸናዕኩም፣ ቃለይ እውን ኣባኻትኩም እንተ ሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ፣ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ክኸውን ምእዳብ ይጠቅም እዩ። ንሱ ናይ ክብሩ ነጸብራቕ ቅርጺ ባህርዩ እንከሎ፣ ኩሉ እውን ብሓይሊ ቃሉ ጸዊሩ ከሎስ፣ ምንጻሕ ሓጢኣትና ምስ ገበረ፣ ኣብ ላዕሊ ኣብ የማን ግርማ ተቐመጠ። ቃል ኣምላኽ ህያውን መስለጥን እዩ እሞ፣ ካብ ክልተ ዝኣፉ ሰይፊ ዝበልሕ እዩ። ነፍስን መንፈስን፣ መፈላለዩ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላንን ሓሳብ ልብን ከኣ ዝፈርድ እዩ። ስለዚ ንርኽሰት ዘበለን ብዝሒ ክፍኣትን ኣርሕቑ፣ ነቲ ንነፍስኹም ኬድሕና ዚከኣሎ ትኹል ቃል እውን ብገርህነት ተቐበልዎ። ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ። ሓደ እኳ ሰማዕ ቃል ኮይኑ ገባሪ እንተዘይኮነ፣ ንሱ ነቲ ንገጽ ፍጥረቱ ብመስትያት ዝርኢ ሰብኣይ እዩ ዚመስል። ብህያው ንዘለኣለም ብዚነብር፣ ካብ ቃል ኣምላኽ ካብ ዘይጠፍእ ዘርኢ እምበር፣ ካብ ጠፋኢ ዘርኢ ኣይኮንኩምን፣ ከም ብሓድሽ እተወለድኩም። ንሓቂ እናተኣዘዝኩምዋን ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣጽርዩ። ብንጹህ ልቢ ንሓድሕድኩም ብሓቂ ተፋቐሩ። ቃል እግዚኣብሔር ግና ንዘለኣለም ይነብር። እቲ እተነግረልኩም ቃል ብስራት እዚ እዩ።